ንፍጠር ክሳብ ብህይወት ዘለናሉ እዋን ዕምሪ ወይ ዕድመ ተባሂሉ ይፍለጥ። ኣብዛ እንነብረላ ምድሪ ድማ ዝኾነ ፍጡር ወይ ነገር ዕድሚኡ ድሩት እዩ። ዕድመ በቲ ግዜ ተባሂሉ ዝፍለጥ ኣምር እዩ ዝዕቀን። መን ምዃንካ፣ ኣበይ ከም ዘለኻን ናበይ ትጓዓዝ ምህላውካ ዝሕብረካ ዘበለ ዝኾነ ይኹን ነገር ድማ ግዜ ይበሃል። ግዜ ኣብዛ ዓለም ክሳብ ዘለኻ ክትዓብን ብህይወት ክትቅጽልን ከም ዘለካ ዝሕግዝ ቀንዲ ኣምር እዩ ዝብሉ መጽናዕትታት ኣለዉ። ገለ ሰባት ኩሉ እትገብሮ ነገር ኣብ ግዜኡ ክትገብሮ ኣለካ ዝብል መረዳእታ ኣለዎም። ከም ኣብነት፣ ትምህርቲ ደረት ዕድመ ኣለዎ። ስለዚ ኣብ ግዜኡ እንተዘይረኺብካዮ ኦሮማይ ዝብሉ ኣለዉ። ካልኦት ድማ ትምህርቲ ደረት ዕድመ የብሉን ኢሎም ዝምጉቱ ኣለዉ። ከም ሳዕቤኑ ድማ ብዙሓት ሰባት በዞም ክልተ ተጻረርቲ ሓሳባት ነየናይ ሓሳባት ከም ዘስዕቡ ድንግርግር ኢልዎም ንረኽቦም። ብርግጽ ትምህርትን ዕድመን ዘራኽብ ጉዳይ ኣለዎም። ክንዲ ዝኾነ፣ ዝኾነ ስርዓተ ትምህርቲ ዝኽተሎ ቅቡልን ስሩዕን ኣገባብ ወይ ኩትሞ ኣለዎ። ህጻናት ኣብ መዋእለ ህጻናትን መባእታን፣ እኹላት ኣብ ማእከላይን ካልኣይን ደረጃ፣ ዓበይቲ ድማ ኣብ ኮሌጃት ክመሃሩ ምርኣይና ንቡር እዩ። ሓደ ህጻን ኣብ ቦታ ሓደ እኹል ሰብ ኣትዩ ክሰርሕ ኣይክእልን እዩ። ትምህርትን ዕድመን በዚ ኣመለኻኽታ ክንርድኦ ንኽእል ኢና። ከምኡ ኮይኑ ግን፣ ሓደ ተባዕ ብዕድመ ዝደፍአ ሰብ ሓዳሩን ደቁን ንምንባይ ይኹን ፍልጠቱ ንምስፋሕ መባእታ ትምህርቲ ክጅምር እንተወሰነ እንታይ ጉድኣት ኣለዎ? ኣብዚ እዋን ኣብ ሓያሎይ ምዕቡላት ሃገራት ብዙሓት ልዕሊ ዕድመ ተባሂሎም ዝጥቀሱ ውልቀ ሰባት ኣብ እርጋኖም ናብ ትምህርቲ ክኸዱ ዝውስኑ ኣለዉ። ኣብ ሃገርና እውን ተመሳሳሊ ስጉምቲ ዝወስዱ ውሑዳት ኣይኮኑን። እዚ ተርእዮ እዚ ድማ ኣብ ኩሉ ደረጃታት ትምህርቲ ከም ዘጋጠመ ጭቡጥ መረዳእታ ኣለና። ነዚ ሓቂ እዚ ዝያዳ ዝድርዕ ሓደ ናይ ቀረባ ጭብጢ ኣጋጢሙና ኣሎ። ነቲ ናይ ሎሚ ዓመት ናይ ማእከላይ ደረጃ መልቀቂ ፈተና ንምስናድ ናብ ገለ ኣብያተ ትምህርቲ ተንቀሳቒስና ነይርና። ትምህርቲ ዕድመ ከም ዘይፈሊ ድማ ብንጹር ኣብ ቤት ትምህርቲ ኣገልግሎት ተሃድሶን ማእሰርትን ሰምበል ኣጓኒፍና ሰኒድናዮ ኣሎና። ኣብቲ ኣጋጣሚ ዝበዝሑ ካብቶም ነቲ ፈተና በቒዖም ዝተቐረቡ መንእሰያት እዮም ነይሮም። ሓደ ካብኣቶም ድማ ብዕድመ ዝደፍኡ ትኩርን ጻዕራምን ሽማግለ እዮም ነይሮም። ኣቦይ ዘርእጋብር ወልዳይ እዮም ዝበሃሉ። ኣብዚ እዋን ወዲ 82 ዓመት እዮም። ተምሃራይ ሻምናይ ክፍሊ ኮይኖም ሎሚ ዓመት ናይ ማእከላይ ደረጃ መልቀቂ ፈተና ተሳቲፎም። ኣብ ኣገልግሎት ተሃድሶን ማእሰርትን ሰምበል ድማ ተኣራማይ እዮም። ኣብዚ ቤት ትምህርቲ እዮም መሃይምነት ኣጥፊኦም። ክሳብ ሻምናይ ክፍሊ በጺሖም ድሮ እውን ብቋንቋታት ትግርኛን እንግሊዝን ክጽሕፉን ከንብቡን በቒዖም ኣለዉ። ኣቦይ ዘርእጋብር ኣብዚ ዕድሚኦም ትምህርቲ ንኽመሃሩ ዝቐስቀሰቶም ቀንዲ ምኽንያት እንታይ ምንባራ ተወኪስናዮም ኣለና። ከለኩዮ ክመጸኒ እሞ ንዑ ጸሓፉለይ ኢለ፣ በቲ ኸይድ፣ በቲ ኸይድ፣ በቲ ኸይድ፣ ጸሓፉለይ ይብል። ሕዚ ንሶም ከኣ ገሊኦም ጭቡጣት እዮም ከም ናትካ፣ ነቲ ምስጢር ኣብ ከብዶም ዓቕቦ። ነቲ ገሊኡ ኸኣ፣ "እዛ ሰብኣይ ሲ ክንዲ ሰልጣንያ መጺዋ፣ ክንዲ ከለኩዮ፣ ክንዲ ሰልዲ መጺዋ" ኣብሉኒ። እምቧዕ። ባዕልኻ ዘይትገብሮሲ ኩሉ ሻዕ ብላሽ እዩ ኢለ ጅነ ክመሃር ምስ ኣበልኩ፣ እንታይ ኢኻ ትብሎ እዚ ክንብል ጸናሕና፣ እዚ ኣኽባር ሕጊ፣ ኣኽባር ሕጊ ናይ ጋሽ ባርካ፣ ናይ ባሮንቱ ዝነበረ፣ በዛ ኢደይ ሕዝ ኣቢሉ፣ "ዓርከይ ዘርጋብር" ኢሉኒ። "ከምዚ ኾንካ ዘርእየካ ኣለኹ፣ ጸሓፈለይ ትብል ዘለኻ፣ እወ። ጉዳይካ ቀሊል" ኢሉኒ። "ነዘን 5 ዓመት፣ 6 ዓመት ተሚሂርካ እንተወጺኻ፣ ከም ዘይተኣሰርካ ሕሰቦ" ኢሉኒ። ምስ ደቂ ደቆም ዝኾኑ ተኣረምቲ መንእሰያት ትምህርቲ ክመሃሩን ፍልጠቶም ከስፍሑን ሃጸፍጸፍ ዝብሉ ዘለዉ ተባዕ ኣቦ እዮም። ሕብረተሰብ ንኸምዚኦም ኣብ እርጋኖም ናብ ትምህርቲ ዝኸዱ ሰባት ክቕልደሎም ንዕዘብ ኢና። ነገር ግን ነቲ ድሌት ሃልይዎ ክመሃር ዝወሰነ ዝኾነ ይኹን ሰብ ደው ከብሎ ዝኽእል ሓይሊ የለን። ሰባት ባዕሎም ዝፈጠርዎ ሓሳባዊ ደረት ጥራይ እዩ። ደቂ ሰባት ህጻናት ኣብ ናይ ዓበይቲ ስራሕ ኣትዮም ክነጥፉ ምርኣይ ይድንጽዎም እዩ። ዓበይቲ ኣብ ናይ ንኣሽቱ ንጥፈት ክዋስኡ እንተሪኦም ድማ ይቕልድሎም። ከምዚ ዓይነት ግጉይ ኣመለኻኽታ ተዘውቲሩ ዝስማዕ እዩ። ነዞም ኣቦ እውን ካብቶም መማህርቶም ዝኾኑ መንእሰያት ብዙሕ ቀልዲ ገጢምዎም እዩ። ንኣሽቱ ቆልዑ ነይሮም ኣብዚ 5 6 ዓመት ተጸሪፈላ እየ። ኣታ ኣቦይ ዘርጋብራ ተፈራ ክልተ እግርኻ ጉድጓድ ኣእተስ እንታይ ክዓሰልካ እዩ ትምህርቲ ዝብሉ እዮም እቶም ቆልዑ። ኣትን ፋራታት ንስኽን ኢኽን ፋራታት። ንስኽን ሃገር ትመርሓ ንሃገር ትኾና ንስኽን ኢኽን። ኣነ ኸኣ ንቤተክርስትያነይ ክኸውን ጸገም ዝበሃል የብለይን እዩ ኢለ ኸኣ እንዳተማሃርኩ ሪኢኻ ስጋዕ ሻውዓይ ተጸሪፈላ እያ እዛ ጸርፊ እንዳሰሓቑ እዞም ዘይኢኻ እዮም ቆልዑ እዚኣቶም። ትምህርቲ ንኸይትመሃር ዝግድዱኻ ብዙሓት ማሕለኻታት ክህልዉ ይኽእሉ እዮም። ድኽነትን ድሑር ባህላዊ ማሕለኻታትን እቶም ቀንዲ ምኽንያት ኮይኖም፣ ወለድኻ ባዕሎም ምሁራት እንተዘይኮይኖም ድማ ተወሳኺ ጸገም እዩ። እዞም ኣቦ ኣብ ንእስነቶም ክመሃሩ ዕድል ዘይረኸቡ ኸኣ ወለዶም ምሁራት ስለ ዘይነበሩ እዩ። ኣብዚ ዕድመ ንትምህርቲ ምብጋሱ እቲ ዘሕለፎ ሓርጎጽጎጽ፣ እቲ ዘሕለፎ ህይወት ዘጣዕሶ ኮይኑ ይስማዓኒ። ኣነ ነቡኡን ነድኡን እዩ፣ ንወለዱ እዩ ዝረግም። ወለደይ ኣምሂሮምኒ ነይሮም እንተዝኾንሲ፣ ብመሰረቱ ሓደ ኣብዚ ሕማቕ ተግባር፣ ኣብዚ ህይወተይሲ ከምዚ ኢሉ ኣይምተባላሸወን። ዘይምምሃረይ እዩ እዚ ኩሉ ሓደጋ ኣጋጢሙኒ ዘሎ። ኣብዚ እዋን እቶም ቀደም ዝነበሩ ጸገማት ተቓሊሎም እዮም። መንግስቲ ዕድመ ከይፈለየ ትምህርቲ ብነጻ ንዜጋታቱ ቀሪቡ ኣሎ። ዕድል ትምህርቲ ክሳብ ኣብ ኣብያተ ተሃድሶን ማእሰርትን ተዘርጊሑ ንዕዘቦ ኣለና። ኣቦይ ዘርእጋብር ሓደ ካብቶም ተጠቀምቲ ናይ ነጻ ትምህርቲ ንኹሉ ኮይኖም ኣለዉ። ኣነ ካብ እንጌራ ንላዕሊ ተሓጒሰ እየ በዚ ትምህርቲ። ዓጊበ እየ ብጣዕሚ። ኣብዚ ኣትየ ሕጂ ኣብ ዝኾነ የዕልል ነይረ። ኮፍ ኢለ መጽሓፍ ቅዱሰይ ድያ ወይ እንግሊዝ መጽሓፈይ ከይደኸም፣ ሕጂ ደኪመ ኣለኹ እምበር ከይደኸምኩ 4 ሰዓት ኣንብብ። 4 ሰዓት ታሕቶም ኢኻ እዞም ካሜራ። 4 ሰዓት ኣንብብ ኣነ። ምሳኻ ዘይዛረብ፣ ምሳኻ ዘይዛረብ ኣንብብ። 4 ሰዓት ምስ ደኸምኩ ውርድ ኢለ ካብዛ ዓራተይ ኩሉ እዛ መግበይ ስድርር ኣቢለ ኣንጽፋ፣ ኣንጽፈ ኢለ። ትምህርቲ ማለት ህይወት እዩ። ትምህርቲ ዘይስረቕን ዘይበርስን ሃብቲ እዩ ዝብል መረዳእታ ኣለዎም ኣቦይ ዘርእጋብር። ስለዚ ወለዲ ዝገደፉ ገዲፎም ደቆም ከምህሩ ክጽዕሩ ኣለዎም። ወላዲኻ ከምህረካ ኣለዎ እምበር፣ እንጀራ ኣብሊዕካ፣ ክዳን ከዲንካ እንታይ ይዓብሰልካ? ሓላፊ እዩ ኩሉ። ዘይሓልፍ ትምህርቲ እዩ። ስለዚ ወለድና ንሓምዮም ኣለና። ንሓምዮም መቸም። ትምህርቲ ብዝያዳ ኣብ ንእስነትካ እዩ ክኸውን ዘለዎ። እዞም ኣቦ ኣብ ንእስነቶም ናይ ትምህርቲ ዕድል ብዘይምርካቦም ኣዝዮም እዮም ዝጎዩ። ድንክል በለ እምበር ኣይተኻዕወን ከም ዝበሃል ግን ኣብ መወዳእታስ ናይ ትምህርቲ ሕልሞም ክውን ገይሮሞ ኣለዉ። ዕላማኦም ስለ ዝወቕዑ ድማ ኣብዚ እዋን ተስፋ፣ ሞራልን ርእሰ ተኣማንነትን ኣማዕቢሎም ካብቲ ዝተማህርዎ ብዙሕ ክጥቀሙ ከም ዝኸኣሉ እዮም ዘዕልሉ። ጠቒሙኒ ንፈረቓን ሓደ ዝኾነ ምስጢረይ ባዕለይ ይጽሕፍ፣ ዝኾነ ናብ መንግስቲ ክኸይድ ዝደልዮ ባዕለይ ጽሒፈ ይሰድድ፣ ወረቐት ኣንብቡለይ ካብ ምባል ድሒነ ባዕለይ ኣንቢበ ኣብዛ ጅባ እትዋ ዋላ ሓንቲ ዝብል ነገር የለን። ትምህርቲ ምኻ ዘይተማህረ ሰብ ከም ህልው ኣይትሕሰቦ። ሓለፍትን መማህራንን ብወገኖም ትምህርቲ ብዕድመ ኣይድረትን እዩ ዝብል ከቢድ እምነት እዩ ዘለዎም። ንተምሃሮኦም ተቐቢሎም ዘድሊ ምትሕግጋዝን ምትብባዕን እዮም ዝገብሩሎም። ተገዳስነትን ጻዕርን እዞም ኣቦ ብቓላት መማህራኖም ከምዚ ዝስዕብ ይመስል። እቲ ዝነበረ መሃይምነቱ ኣብዚ ጥፊእዎ። ሕጂ ኣነ ኣብ ራብዓይን ሳልሳይን ይምህሮ ነይረ ማለት እየ። ብድሕሪኡ ቀጺልና እውን ኣብ ሻድሻይን ሻውዓይን እውን ኣብ ጁኒየር እውን ተራኺብና ማለት ኢና። ስቲል ናብ ስጋብ ሕጂ እውን ስጋብ ሻሙናይ ክፍሊ በጺሑ ይመሃር ኣሎ። ሕጂ እቲ ዝገብሮ ዘሎ ናይቲ ሰብኣይ ናይ ብሓቂ ነቶም ንኣሽቱ ዘለውስ ሞዴል እዩ። ምክንያቱ ምስ ዕድሚኡ ሲ ክፈልጥ ኣለኒ፣ ኣነ ካብ ደቂሰ ዝውዕል፣ ካብ ገዛ ኮፍ ኢለ ዝውዕል ኢሉ ክመሃር ከሎ ሲ ዋላ ክዕለካ እንከሎ ንሱ እቲ ሰብኣይ እውን ኣብዚኣ ውዒለ ሓንቲ ፊደል ፈሊጠ ተኸይደ እውን ንዓይ ኣኪበ ኣብ ወርሕስ ክንደይ ፊደላት እየን ዝኾና ለይሊ እዩ ዝብለካ ማለት እዩ እሱ። ኣብቲ ክላስ ክምህር ከለኹ ነቶም ንኣሽቱ እውን ከም ሞዴል ኮይኑ ንዓቶም እውን ምኽርን ማዕዳን ዝቦም። ምክንያቱ እቶም ቆልዑ ንኽርብሹ ከምዚ ከምዚ ክብሉ ከለዉ ንሱ ንምንታይ ከምዚ ትብሉ ኢሉ ከም ሞዴል ኮይኑ ደይትመሃሩ ኢሉ ካባይ ደይትመሃሩ እንዳበለ እዩ እቲ መምህር፣ እቲ ተምሃራይ ማለት እዩ ኣቦይ ዘርኣጋብር ከምኡ እንዳገበረ ኢኻ ሲልና ስጋብ ሕጂ ዝመሃር ዘሎ ማለት እዩ። ኣብ ሻሙናይ ከዓ በፂሑ ኣሎ ከዓ ካብ ዜሮ ተበጊሱ ማለት እዩ። ሓንቲ ዓመት ከይመሃሩ 70 ዓመት ይድንቁሩ ንዝብል ምስላ እዮም እዞም ኣቦ ኣብ ግብሪ ሰሪሖምሉ። ነቶም ጌና ኣብ ጸልማት ዘለዉ መሃይምነት ዘየጥፍኡ ሽማግለታት ይኹኑ መንእሰያት ድማ ካብ ዛንታ እዞም ኣቦ ክመሃሩ ከም ዝግብኦም እዮም መማህራን ዘዘኻኽሩ። እወ፣ ትምህርቲ ዕድመ ይፈልን እዩ። ኣብ ብህይወት ክሳዕ ዘለኻ ትመሃር ኢኻ ዘለኻ። እቲ ምንባር ንባዕሉ ትምህርቲ እዩ። ካብ ዕለት ናብ ዕለት እናዓበኻ እናኸድካ እቲ ዝቐሰምካዮ ቲዮሪ፣ ስነ ሓሳብ ብግብሪ እናሰነኻ ክሳዕ እታ ዕለተ ሞትካ ኩሉ ግዜ ምስ ፍልጠት ኢኻ ትጓዓዝ። ስለዚ ሞት ተዘይኮይኑ ሲ ትምህርቲ ሲ ኣይቋረፅን እዩ። ዘይውዳእ ጉዕዞ እዩ። ዘይውዳእ ገደብስ የብሉን። ስለዚ ስጋዕ መጨረሻ፣ ስጋዕ እታ ትሞት ሲ ተምሃራይ ኢኻ። ራእን ዕላማን ንዘለዎ ዝኾነ ይኹን ተኣራሚ ኣብዚ ቦታ ብኹሉ ነገራት ክህነጽ ይኽእል። ካብ መባእታ ክሳብ ዩኒቨርሲቲ ክመሃር ዕድል ዝህብ ትካል መንግስቲ እዩ። ስለ ዝኾነ እዚ ቦታ ቤት ማእሰርቲ ዘይኮነ ኮሌጅ እዩ ዝብል መረዳእታ እዩ ዘለዎም ኣቦይ ዘርአጋብር። ኣብዚ ቦታ ክንደይ ጽቡቕ ርእየ። ሰምበልሲ እስር ቤት ክትበሃል ኣይግባእን እዩ። ኣቦታትናን ኣሕዋትናን ውሒጣ ቅድሚ ሕጂ። ሕጂ ግና ኣብ ለምለም ተቐይራ ኮሌጅ ክትበሃል ዝግባእ እዛ ቦታ እዚኣ። እስር ቤት ክበሃል መምኑዕ እዩ ናይ ብሓቂ። ኣብዚ ርእየ ክንደይ ደቂ ታውቲ ዲግሪ ተመሪቖም ከይዶም ርኢኹሞም ኢኹም። ክንደይ ዲግሪ ተመሪቖም፣ ክንደይ ዲፕሎም ተመሪቖም፣ ክንደይ ሰርቲፊኬት ተመሪቖም ኣፍርያ እዛ ቦታ እዚኣ። ኣነ ኸኣ በዛ ዓቕመይ ከኣ ከም ዲግሪ ተመረቕኩ እየ ዝወስዶ። ኣብ ቤተክርስትያነይ ደው ኢለ ብእንግሊዝ እንተኾይኑ መጽሓፍ ቅዱስ ብእንግሊዝ ዝርጉሞ፣ ብትግርኛ እንተኾይኑ ከኣ ብትግርኛ ዝርጉሞ ዋላ ሓንቲ። ኣነ ኸኣ መስገን ኣምላኽ፣ ሃብታም እየ። መማህራን ናይዚ ቤት ትምህርቲ እውን ነዚ ቦታ ቤት ፍልጠትን ሞያን ምርምርን ገይሮም እዮም ዝገልጽዎ። ብተወሳኺ፣ እዚ ቤት ትምህርቲ ተወዳዳርን ብዙሕ ብልጫታትን ዘለዎ ትካል ምዃኖም እዮም ዝገልጹ። ብዘይ ምግናን፣ ቤት ማእሰርቲ ዘይኮነስ ኮሌጅ እዩ። ኣነ እዛ ዝፈልጣ እዛ ሰምበል ስለምንታይ እየ ኮሌጅ ኢለዮ? ኣብዚ ቤት ትምህርቲ እዚ ካብ ቀዳማይ ክፍሊ ብኣካዳሚ ስጋብ 12 ትምሃር። 12 ማትሪክ ወሲድካ ውፅኢት እንተ ኣምፂኻ ኣብ ፀፀራት ኬድካ ትምህርትኻ ትቕፅል። ድሮ እኳ ክልተ እብረ ብዲግሪን ብዲፕሎማን ብሰርቲፊኬትን ይመሃሩ ኣለዉ። ተረዳእ። ኣብዚ ቤት ማእሰርቲ እዮም ጀሚሮም። ካብዛ ቤት ማእሰርቲ ጀሚሮም ተማሂሮም ግራጁዌት ዝገበሩ ኣለዉ። ካልእ ኣብዚ ቤት ማእሰርቲ ቋንቋ ኣመሃሩ፣ ዓረብኛ ይመሃሩ፣ እንግሊሽ ይመሃሩ፣ ጣልያንኛ ይመሃሩ። ምክንያቱ እቶም እሱራት፣ እቶም ዝኣትዉ ምሁራት ኒሕ ሓቦ ገይሮም መልእኽቶም ከመሓላልፉ ፍቓደኛታት እዮም። እዚ ቤት ማእሰርቲ እዚ ከዓ ንኡ ባይታ ኣጣጢሑ ይቕበሎም። እዚ ትካል ብሓቂ ከምቲ ስሙ ተሃድሶ እዩ። ዝኾነ ድሌት ዘለዎ እሱር ኣካዳሚያውን ሞያውን ትምህርቲ ብነጻ ክመሃር ይኽእል። ንምዃኑ መንግስቲ ንእሱራት ከይተረፈ ነጻ ትምህርቲ ዝቕርበሉ ምኽንያት እንታይ እዩ? ሰብሲ ተሃዲሱ ክወፅእ እዩ እቲ ዕላማ እምበር ተኣሲሩ ክወፅእ ኣይኮነን። ስለዚ ትምህርቲ ተስፋ እዩ ዝወልድ፣ ተስፋ ድማ ጸጋ ዕድመ ይውስኽ። ተወዳዳራይ ክትከውን ዝሕግዘካ ኣነቓቓሒ ሓይሊ እዩ። ሓደ ኣእምሮኡን ፍልጠቱን ከስፍሕ ዘወዳደር ውልቀ ሰብ ድማ ብዕድመ ኣይድረትን። ስለ ዝኾነ ድማ እዞም ኣብነታዊ ኣቦ ንኹሎም መንእሰያት ዝብልዎ ለበዋ ኣለዎም። ሰብ ክመሃር ኣለዎ። ዋላ ማሕበራዊ ናብራ ኣሊኻ መደብ ተውፅኣላ ነታ ናብራ። ዋላ ከምዚ ዘለኹ ዕድመ መደብ ተውፅኣላ ነታ ናብራኻ መደብ ተውፅኣላ። ምኽንያቱ ከምዛ ኣብዚኣ ብመደብ ኣነ ዝብለኩም ብመደብ እየ ዝምሳሕ፣ ብመደብ ከኣ እንብብ፣ ብመደብ ከኣ እድቅስ፣ ብመደብ እየ ዝኸይድ። እዞም ኣብዚ ትካል ዘለዉ መማህራን ንባዕሎም ተኣረምቲ እዮም። ገለ ካብኣቶም ድማ ኣብዚ ቤት ትምህርቲ ተማሂሮም መማህራን ክኾኑ በቒዖም። በዚ ኣጋጣሚ ድማ ንመንእሰያት ንብሎ ኣለና ይብሉ ኣለዉ። ሕጂ ኣነ እንታይ ክብል ዘለና መወዳእታ ማለት እዩ፣ ትምህርቲ ክንብል ከለና ማለት እዩ ኣፈላላይ ዘይፈሊ ነገር ማለት እዩ። ዓብይ ይኹን ንእሽለይ፣ ሰብኣይ ይኹን ሰበይቲ ማለት እዩ ብዘየገድስ ማለት እዩ። ትምህርቲ ክንብል ከለና ኣፈላላይ ክፈሊ ዘይክእል ነገር ማለት እዩ። ሕጂ ኣነ ብናይ ኣቦይ ዘርኣብሩኽ ተገንዚብና ንመንእሰይ ክብሎ ዝደሊ ነገር ማለት እዩ፣ ትምህርቲ ማለት ሓደ ለውጢ ናይ መንእሰይ ስለ ዝኾነ፣ ዝኾነ መንእሰይ ካብ ኮፍ ኢልካ ክትውዕል ዘለካ እንታይ ደኣ ክትመሃር ኣለካ ማለት እዩ። ትምህርትኻ ብዙሕ ዓይነት ነገር ማለት እዩ። ኣካዳሚ ኣሎ፣ ሞያዊ ኣሎ ማለት እዩ። ስለዚ ኣብዚ ተገንዚቡ መንእሰይ ሲ መቐይሮ ሃገር ስለ ዝኾነ መንእሰይ ክመሃር ክኽእል ጥራሕ ኣለዎ ክብል ዝኽእል ማለት እዩ። ሕራይ፣ የቐንየልና። የቐንየልና።